ሰላም ዝኸበርኩም ተኸታተልትና ከመይ ትውሉ እምባርከስ ናይ ሰዓት ዜናታት ሒዘመፅኩም ኣለኹ። መጀመርታ ግን ኣርእስተ ዜና ምኩር ተቐዳዳማይ ብሽክለታ ኤርትራዊ ምርሃው ቅዱስ ምስ ኤሮጳዊት ጋንታ ሓድሽ ውዕል ፈሪሙ። ነቲ ብሰንበት ኣብ ሽረ እንዳስላሴ ዝተፈፀመ ፍጻሜ ኣመልኪቱ ዝተፈላለዩ መግለፂታት ወፂኦም። ቀይሕ ባሕሪ ዓብ ስጋት ፈጢራ ጽንሐት መርከብ ነዳዲ ናብ ውሕስ ቦታ ወፅያን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ኤርትራዊ ተቐዳዳማይ ብሽክለታ ምርሃው ቅዱስ ምስ ኤሮጳዊት ጋንታ ሓድሽ ውዕል ከም ዝፈረመ ተገሊጹ። ንዓመት 2024 ምስ ማሌዥያዊት ጋንታ ትራንጋኑ ሳይክሊንግ ቲም ብምዃን ዝሓለፈ ኤርትራዊ ምርሃው ቅዱስ ስጳኛዊት ክለብ በርጎስ ቢኤች ክሳብ 2026 ምሳ ክጻወት ከም ዘፈረመቶ እታ ጋንታ ሓቢራላ። ምስ ደቡብ አፍሪካዊት ክለብ ኤምቲኤን ኪቤካ ድሕረ ዳይሜንሽን ዳታ ዝተባህለት ንመጀመርያ ግዜ ኣብ 2015 ምስ ዳንኤል ተክለ ሃይማኖት ብምዃን ቀዳሞት ጸለምቲ አፍሪካውያን ኣብ ቱር ዲ ፍራንስ ዝተሳተፉ ክኸውን ዝኻለ ምርሃው ቅዱስ 9 ግዜ ኣብ ግራንድ ቱር ቮልታ ስጳኛ፣ ጂሮ ዲ ኢጣልያ፣ ቱር ዲ ፍራንስን ክወዳደር ዝኻለን ን8 ዓመታት ምስ ክለባት ወርልድ ቱር ዝተወዳደረን ምኩር ተቐዳዳማይ እዩ። ምርሃው ቅዱስ ምስ ስጳኛዊት ፕሮ ቲም በርጎስ ቢኤች ድሕሪ ምፍራሙ ናብ ፕሮፌሽናል ቅድድም ብሽክለታ ምምላሰይ ሕጉሴ ብክለብ በርጎስ ተዋሂብኑ ዘሎ ዕድል ተጠቂመ ዓቕመይ ከርኤ ምባሉ እታ ክለብ ኣብ ኤክስ ሓቢራ። ምርሃዊ ምስ ዳይሜንሽን ዳታ ካብ 2014 ክሳብ 2017 ድሕሪ ምጽዋቱ ካብ 2018 ክሳብ 2021 ምስ ካዛኽስታናዊት ጋንታ ኣስታና ካዛኽስታን ብምጽዋት ካብ 2022 ክሳብ 2023 ምስ ኣሜሪካዊት ጋንታ ኤኤፍ ኤጁኬሽን ብምዃን እዩ ኣብ ውድድራት ወርልድ ቱር ተሳቲፉ። ኣብ 2023 ምስ ኤኤፍ ኤጁኬሽን ዝነበረ ውዕል ድሕሪ ምውድኡ ምስ ማሌዥያዊት ኮንቲነንታል ጋንታ ትራንጋኑ ሳይክሊንግ ቲም ብምዃን ንዓመት 2024 ዓበይቲ ዓወታት ክሓፍስ ክኢሉ እዩ። ምርሃው ቅዱስ ኣብ ዓመት 2024 ምስ ትራንጋኑ ብምዃን ኣብ ፕሬዚደንሻል ሳይክሊንግ ቱር ቱርኪ ኣብ ብጫ ማልያ ካልኣይ፣ ኣብ ዙር ኮማኖ ኣብ ብጫ ማልያ ካልኣይ፣ ዙር ጃፓን ኣብ ብጫ ማልያ ካልኣይ፣ ኣብ ቱር ባኒዋጋኒ ከተዓዋቲ ብጫ ማልያን ኣንበሳ ዓቕቤትን ብምዃን ድሙቕ ዓወታት ክሓፍስ ክኢሉ እዩ። ኣብ 2022 ከምኡ 2018 ሻምፒዮን ኤርትራ ክኸውን ምርሃው ቅዱስ ኣብ 2019 ተዓዋቲ ብጫ ማልያ ናይቲ 2.1 መዕቀኒ ዘለዎ ኣብ ኣፍሪቃ ኣብ ቅድሚት ዝስራዕ ቱር ሩዋንዳ እዩ ነይሩ። ምርሃዊ ኣብ ወርልድ ቱር ኣብ 2017 ኣብ ቮልታ ስጳኛ ብ50 መድረኽ ምስ ዳይሜንሽን ዳታ ብምዃን ካልኣይ ዝወጻሉ ኣብ ወርልድ ቱር ዝበለጸ ዘመዝግቦ ደረጃ እዩ። ቢንያም ግርማይ፣ ናትናኤል ተስፋጽዮን፣ ኣማኑኤል ገብረ እግዚአብሔርን ሄኖክ ሙሉብራን እቶም ምስ ጋንታታት ወርልድ ቱር ዝወዳደሩ ዘለዉ ተቐዳደምቲ ኮይኑ ምርሃው ቅዱስ ከዓ ምስ ፕሮቲም ብምዃን ናብ ውድድራት ግራንድ ቱር ክንሪኦ እንኽእል ተቐዳዳማይ ኮይኑ ኣሎ። ነቲ ትማሊ ሰንበት ኣብ ሽረ እንዳስላሴ ዘጋጠመ ስዒቡ ዝተፈላለየ መግለፂታት ወፂኡ። ሰንበት ንግሆ ኣብ ከተማ ሽረ እንዳስላሴ ፕሬዚደንት ግዝያዊ ምሕዳር ትግራይ ኣቶ ጌታቸው ረዳ ዝመርሖ ህዝባዊ ኣኼባ ብሰንኪ ኣብቲ ኣዳራሽ ዘጋጠመ ህውከት ምቁራፁ ኣዘራራቢ ኮይኑ ቀኒሎም። ቢቢሲ ብዛዕባ እቲ ክስተትን ኣብ ዝረኣዩ ዝነበሩ ምዕባለታትን ተዛመድቲ ፍጻመታትን ንነበርትን ሓለፍቲ መንግስትን ኣዘራሪቡ ዳሃሲስዎ ኣሎ። ፕሬዚደንት ጌታቸው ረዳም ዝተፈላለዩ ክፋላት ሕብረተሰብ ህዝባዊ ኣኼባ ከካይድ ከም ዝጸንሐ ዝፍለጥ ኮይኑ ብፍላይ ዓዲግራት ታዕቢ ዓድን ማይጮን በህዝባዊ ኣቀባብላ ዝተሰነየ ህዝባዊ መድረኻት ተካይዱ ጸኒሑ እዩ። ካብዚ መቕጸል ኣብ ዓድዋ ኣኽሱምን ሽረን ተመሳሳሊ መድረኽን ምግባር ኣብ ዝፈተነሉ ግዜ ግን ዕንቅፋታት ዝገጥሞ ዘሎ ቅድም ክብል ኣብ ከተማ ዓድዋን ኣክሱምን ተወጢኖም ዝነበሩ ተመሳሰልቲ ህዝባዊ መድረኻት ከይተሳለጡ ምትራፎም ዝዝከር እዩ። ኣብ ከተማ ዓድዋ ብሰንኪ ነበርቲ ናብቲ መድረኽ ከይኣትዉ ብዝተገብረ ጎስጓስ ከም ዝኾነ ዝረብ ኮይኑ እቲ ናይ ኣክሱም መድረኽ ብወገኑ ብሰንኪ ምሕማም ኣቶ ጌታቸው ረዳ ከም ዝኾነ ይዝግለጽ። እንተኾነ ኣቶ ጌታቸው ኣብቲ ዝተወደበ ኣኼባ ዘይተራኸበ ብሰንኪ ስጋት ጸጥታ ዝብል እውን ከዘራርብ ቀኒ እዩ። ናይዚ መቐጸልታ ኮይኑ ዝሓለፈ ሰንበት ኣብ ሽረ ኣዳራሽ ሃብቶም ዝተወደበ ህዝባዊ ኣኼባ ብያዕያዕን ህውከትን ተረቢሹ እቲ መድረኽ ተበቲኑ። ፕሬዚደንት ጌታቸው ረዳ ናብቲ ኣዳራሽ ኣብ ዝኣተወሉ ኣብ ላዕለዋይ ደርቢታ ኣዳራሽ ዝነበሩ መንእሰያት ጣቕዒትን ማዕበላዊ ድምፅን ናይ እንቋዕ ደሓን መጽኻ ኣቀባብላ ክገብሩሉ እንከለዉ በቲ ሓደ ገጽ ድማ ብብዙሕ ደቂ ኣንስትዮ ዝርከብኦ ናይ ተቃውሞ ድምፂ ተሰሚዖም። ፕሬዚደንት ጌታቸው ረዳን ንዞባ ሰሜናዊ ምዕራብ ትግራይ ከም ማሕደር ዝተመደበ ኣቶ ተኽላይ ፍቓዱን ቦታኦም ሒዞም እቲ መድረኽ ብዝኽሪ ሰማዕታት ከም ዝተጀመረ ነባሪት እታ ከተማን ተሳታፊት መድረኽን ዝኾነት ወይዘሮ መረሱ ገብረ ኢየሱስ ንቢቢሲ ትገልጽ። ንሳ ኣስዒባ ይኹን እምበር ጌታቸው ከኣትን ከሎ ኣብ ላዕሊ ዝነበሩ መናእሰይ ጌች ጌች ዝብል ድምፂ የቃልሑ ስለ ዝነበሩ ኣብ ታሕቲ ኮፍ ኢልናን ዝነበርና ሰባት ምቾት ኣይሃበናን ትብል። ካልእ ቢቢሲ ብስልኪ ዘዘራርቦም ኣብቲ መድረኽ ዝተሳተፉ ዓብዪ ዓዲ ናይቲ ከተማ ኮይኖም ኣብ ብዙሕ መድረኻት ዝተሳተፉን ኣቶ ኣረጋይ ሃይለ ብወገኖም ኣቶ ጌታቸው ካልኦት ሓለፍትን ቦታኦም ሒዞም ዝኽሪ ሰማዕታት ምስ ተገብረ ሓደ ሰብኣይ ዓዊሉ ኣድላይ ዘይኮነ ደርፊ
كزيم جمير لم اتتساتفي سباي مستندق انستيون اديتاتن ببصحي كوفيلنا لزنبر خباب كوفيلو كم زنبرن تعاولو زدرفونا قالسي من علي زيما فقدو شنطرو دمو حج بصوتنا ابكو نعمت كلهم حبن حزبنا كم زخونه كاب تساتفتي ارغاغيتنا تناديتات زيما نايت سباي سيبن كبخان قال اندما كوغرعن كم زجمرا زحبروتم تساتفتي قاس بغساد لاي نبزي كونه هوكت امرحوم ابي عدي كتما شر زخونن من اصحابو حدا كاب مسرته واحد زخونه تغار لاي قسسو ايله سحول اتارغاي ايله دحرته هوكت شتتيلم كم زودون قدام مدميت كم زخون بي بي سي تزاريبم ناتو ጌታቸው ረዳ ዘለና ጸገማት በፍላይ ጉዳይ ተመዛበልቲ ሽغላት አልቦነት መናእሰይን ካልኦት ናይ መሰረተ ልምዓት ጸገማት አልዕልና መፍታሕ ክንረክብ ነይሩ ሓሳብና ዝበሉ አቶ አረጋይ በተናንስቲ ይኹን በቶም መናእሰይ ዝነበረ ምትላኽ ምንጫ ቀዲሙ በዚ ተሰርሐ ምድላዋት ከም ዝኾነ ይዛምን ኢሎም ኣብ ድሕሪት መድረኽ ኮይኑ ስርሒት ዝዓይ ዝነበረ ውዳቤ መን ከም ዝኾነ ብሕልናና ነፈልጦ ኢና ድሕር ምባል ይኹን እምበር መረዳእታ ክቐርብ ስለ ዘሎ ካብ ምጥቃስ ተቆጢበለኹ ኢሎም ቢቢሲ ኣስማቶም ቅጠቕሶም ዘይፈቐዱ ክልተ ነበርቲ ከተማ ሽረ ቅድሚ ተኣኺባ ምሕዳር ትዘባን ከተማን ምስቲ ናይ ዶክተር ደብረጽዮን ገብረ ሚካኤል ዝመርሖ ጉጅለ ህወሓት ወጊኑ ነቲ ብፕሬዝደንት ጌታቸው ረዳ ዝተፀውዐ ኣኼባ ንምትዕንቓፍ ክሰርሕ ከም ዝቐነየ ገሊፆም ኣለዉ ሰናይ ዘመን ንድሕነቱ ስም ዝተቐየረ ነባሪ ሽረ ብሓላፊ ፀጥታ ዞባ ሰሜናዊ ምዕራብ ትግራይ ኣቶ ተስፋይ ናይጀርያ ዝተመርሐ ጉጅለ ንኣካላት ፀጥታ ከተማ ኣኪቡ ንሕና ቤት ምክሪ ከተማና ዝበለና ኢና እነፈጽም ከም ትፈልጦ ቤት ምክሪ ሽረ ብግዚያዊ ምሕዳር ንዝተመደበልና ኣመሓዳር ስለዘይተቐበሎ እቲ ኣኼባ ከም زعوت نجبري زلنا يلو ممرحي أوريدو يبلم قال اسمه خد تقصف قرنيا زي كنا من سي أبال ستة ختمان بوجنوم أتن أبدا درجة تأكيد زل بردك عن استواء ديتا تقدم جزان جزاس تجبر لنجوس كاسين متين جيتا تومس أبي أحمد كوينو وش مستير بزي تفلت شيء نايز بالحبريتا كم استواه بندما يزرب نسو أسعبو بتستواه بن ممرح دما وجحتا تسلمنا أبدا درجة متين بخياتن أجرجرنا الإعلان نتأخبه كبتنجيرنو يبلم أبدا درجة ويزرم مرسو جبريسوس بقديا تناديتات بتزخر سماعات منفس انت تنكفن بخينين تمنا سيون جيج نابلو قطع عمنايم تداليم اتاوم متشوت كلينايو ياتبل أسعبها بفلاي جيتاቸው ረዳ ረበሻ مستلعለ كساتف زيد السب كوتسي خلي مسبله كاب تساتف تنسخ زيت وتسي إلى بحيل قال مليسنا لين إلى إذا توديبن لأخته حزنين آتين زبلجن حق يكونن بزبلة نتيجتهم كلنا بتاع درش قاتن كله بحلافة ستا زباسي منه معرب تقرأ آتو تسفاي أبادي نيجيريا خمس دخل كلنا بيبسيز جلس آتو مسجنا أسمهي لما راح تكزياب محضر زدلنا يحطو تاتن شلماتن حزنا خاتو مسبلكو تسفاي حلافة ستا زباسي منه معرب تقرأ هاني يبلم مسكنا خبرو تاخيبا جميرو يتمدرخ سخون بانراتن بانديراتن كسرح ابستن كسقصل غزي ابالات صتتا ددحرينا خدنتم بانرات زحت متكلات بانر تسرحلون تخينكم ويلهم نابلو يفررحوم نيرم كبل نبيبسي تزاريبوم مسكنا ابعلت اخيبا بانرات حزون ابتا درشكاتن كل ابالات صتتا خمس خلكلون بابالات سراويت اسنيم نام داشاي كم زاليون يقلصم حلافه صتتا زواسي من بعرب تግራያቶ ተስፋይ ግን مسكنا اسمهين كربيتن قالو ተቆጻጽልቲ ነገራት ሒዙ ስለ ዝረኸብና ንቁርብ ሰዓታት ኣብ ቁጽጽራው ኢልና ነርና ካብዚ ብዝተረፈ ግን ሓይሊ ጸጥታና ካብታ ኣድራሽ ወጻእ ህውከትን ረብሻን ከየልዓል ስራሕና ብዝግባእ ኢና ተዋጺና ኢሎም قيح بحري عاب سقات فتيرات صنحت مركب ندالين أو حسبوتا وتيام عاب قيح بحري حدقا خي تورد عاب سقات فتيرات صنحت مركب ندالي ناو حسبوتا وتيام أتا 1 مليون برميل ندالي تسعيناز نبرت مركب MV سونيون أما حدوسنا هوات بحري بكلا خي تسعب شغلت فتيرة مزنحة يفلت أبتوبتا توافيرو زلو لفنتو حيل بحري إيروبا بسوني 16 مسكر مبزوط حبريتا أتا كتنا درد صنحت مركب بستخايد داق ما يتعرخ توتسك كم زخالت قليتهم عاب تحت حلوة لفنتو حيلتات بحر حبرت إيروبا يونو فور MV سونيون ندالي خين تبت ناو حسبوتا وتي الله كبل اتي ابقى بحر توافيرو زلو تادرو حيلي ابسيروم بسنبت سحابت جلاب مستمركب كلا قباخي إلنا اللوام سلازي MV سونيون ناو حسبوتا ناي مكتات مسرحي كايد الله كبل اتي نزيتفل عليها قرات زوكل حيلي اب اكس حبريتا يبونيروم MV سونيون نمدحان زقبر سرحيت زتحلالخن زيتفل علي قصات زلويوم ابتت مالي زهابو مقلتي معوات قدامي قاص نايت سرحيت وطيت نايت استوهاد اقبابن متحقاز نايتوم نتن ملأت زوبا
ክጸሉ ዝኽእል ከባቢ ሓደጋ ንምክልኻል ብተወፋይነት ዝሰርሑ መዳርግቲ ኣልቦ ኣካላትን እዩ ኢሎም እቲ ስርሒት መርሕነት ናይ ብሕቲ ትካላት ዝተፈጸመ ኮይኑ እቲ ኤውሮጳዊ ሓይሊ ነታ መርከብ ይኹን ነቲ ንምውጻእ ዝተኻየደ ስርሒት ሓለዋ ክገብር ምጽንሑ ተፈሊጡሎም እቲ ጽዕናቶ ዘላ ነዳዲ ናብ ባሕሪ እንተልሒቑ ተራይ ዘይፈልጥ ሓደጋ ከየስዕብ ኣብ ስጋት ፈጢሩ ይጸኒሑ እታ መርከብ ብ21 ሓሰብ ሚሳይላት ትሑቲ ተሃሪማ ዕንወት ምስ ወረዳ መለቓ ሰዲዳ ደው ከም ዝበለትን ኣባላታ ገዲፎማ ከም ዝኸዱን የዝከር ካብ 23 ሓሰብ ጀሚሩ ኣብ ዝባና ዝተወልዕ ባራዕ ከዓ ክሳብ ሎሚ ከም ዘይጠፈት ሓበሬታ ይመልክት ኣብ ፈለማ ናይዚ ወርሒ ናብ ውሕስ ቦታ ንምስሓባ ዝተገብረ ፈተነ ከም ዝፈሸለውን የዝከር ኩናት ጋዛ ኣብ ፈለማ ጥቅምቲ ዝሓለፈ ዓመት ድሕሪ ምውልዑ ዕጡቃት ሕቲ ኣብ ልዕሊ መራኸብ ንግዲ መጥቃዕትታት ብምፍጻሞም ነቲ መስመር ንምውሓስ ብኣሜሪካን ብሪጣንያን ከምኡውን ሕብረት ኤውሮጳ ዝምራሕ ልፍንታዊ ሓይሊ ኣብ ደቡባዊ ቀይሕ ባሕርን ወሽመጥ ዓደንን ተዋፊሮም ይለው ይፍለጥ ዕጡቃት ሕቲ ተዘካይድዎ መጥቃዕትታት ክብረ መልሲ ናይቲ እስራኤል ኣብ ጋዛ ተካይዱ ዘላ ኩናትን ኮይኑ ፍልስጤማውያን ንምድጋፍ ዝዓለመ ምዃኑ እዮም ዝገልጹ ነተን ምስ እስራኤል ኣሜሪካን ብሪጣንያን ርክብ ዘሎ ንምራኸብ ጥራይ ዕላማ ከም ዝገብሩ እኳ ተገለጹ ንኻልኦት መራኸቡን ከም ዝሃረሙ ይፍለጥ ኣብቲ መስመር ብዝፈጠሮ ፀጥታዊ ስጋት ዓለም ለኻዊ ቁጠባ ሳዕቤን ኣኸቲሉ እዩ ብዙሓት በቲ ኩነታት ዝሰግኣ መራኸብ ንግዲ ብደቡብ ጮፍ ኣፍሪካ ብፀንፊ ጽቡቕ ተስፋ ቢለን ካብን ናብን ምዕራብን መብረቕን ክጓዓዛ ተገዲደን ኣለዋ ኣብ ነሓሰ 2023 ንነዊሕ ዓመታት ኣብ ገማግም ባሕሪ የመን ተበላሸት ደው ኢላ ዝነበረት ነዳዲት ዝፀዓነት መርከብ ብጻዕዳ ሕብረት ሃገራት ዝርከቦም ኣካላት ክትወፅእ ኪላ ነይራ እቲ ብተመሳሳሊ 1 ሚልዮን በርሚል ጽዕና ዝነበረት መርከብ ኤፍኤስኦ ሴፈር ብሰንኪ ኩናት ሓድሕድ የመን ካብ 2015 ጀሚራ ኣገልግሎት ክሃበትን ጽገና ከይተገብረላን ያጸኒሓ ሚኒስተር ጉዳይ ወጻኢ ጀርመን ኣናሌና ባኤርቦክ ክፍላ ብሰላም ምስ ወጸት ኣብ ዝሃበቶ ርእይቶ ዓለም ለኻዊ ማሕበረሰብ ተጻዊዱ ዝነበረ ተንሳፋፊ ቦምባ ከወግድ እንከሎ ኣብ ኣከባብን ጥዕናን ክወርድ ዝኽእል ሓደጋ ዓጊትሎ ክትብል ተዛሪባ ነይራ እምበርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶና ብዚ ፍጸም ሓድሽ ዜናታት ንምክትታል ሰብስክራይብ ሸር ላይክ ኮሜንት ምግባር ኣይትረስዑ ኢኹም ሰላም